መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐካ ቀትሪ ለይቲ ልበይ ይቆርጸሎ። ተራእዩኒ እቲ ናይ ትማሊ ኣብቲ ኲናት ክትልግስ ፍቕሪ መምህር ጽንዓት ድርሳንካ ሓቆ ናፊቐዮ እቲ ናይ ዓንቶ። ሰላም፣ ከመይ ቀኒኹም ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ? ኣብ ዝሓለፈ ተዘክሮታት ነፍሲ ወከፍ ኲናት እኳ ተዘይብልና፣ ከፊላዊ ግን ናይ ተጋዳላይ ፍረዝጊ ኣርኣያ ገለ ካብ ተዘክሮታቱ ከፊላዊ ኣካፊልና ነይሩ። ንሎሚ ድማ ናይ ስነ ጥበብ ህይወቱ እንታይ ይመስል፣ ካብ ቅድም ሒዙ ክሳብ ሎሚ ዝሰርሓሉ ዘሎ እንታይ ይመስል ብሰፊሑ ከዕልለና እዩ። ክሳብ ፍጻሜ ክትከታተሉና ብኽብሪ እየ ዝዕድም። ናብቲ ዕላል ከስግረኩም እየ። ፍረዝጊ፣ ደጊምና ነመስግነካ። Thank you. ናይ ስነ ጥበብ ጉዕዞ ህይወትካ መዓስ ዝጅምር እዩ? ብኸመይ ኢኻ ጀሚርካ? ናይ መን ጽልዋ እዩ? ሕጂ ብመሰረቱ እቲ ጀማምራ ዳርጋ ኣብቲ ናይ 14 ዓመት፣ ኣብቲ ናይ 13 ዓመት፣ እቲ ብጭብጥስ ኣብቲ ናይ ወዲ 13 ዓመት ከለኹ እዩ እቲ ቀንዲ ድጅምር ማለት እዩ። እንታይ እዩ? ሕጂ ብቲ ናይ ቀይሕ ዕምባባ ኮይና፣ ማለት ፊተውራሪ ኮይና፣ መዛሙር መጻና ነይሩ። እቲ መዛሙር ናይ ህዝባዊ ግንባር፣ ዋላ ብወገን ተጋድሎ ሓርነት ዝመጸ እውን ንዝምሮ ነይርና። ነይራ ሓንቲ ናይ ክፍሊ ህዝቢ ናይ ጀብሃ ማለት ጸጥታ ገለ ዝበሃሉ፣ እሳ ከይተረፈስ ትምህረና ነይራ እያ። ሕጂ ንሕና ቀንዲ ግን ውዳቤና ምስ ህዝባዊ ሓይልታት ስለ ዝነበረ፣ ኣብቲ ናይ ህዝባዊ ሓይልታት ውዳበ ከኣኒ፣ ተንስእ ተበራበር ሸቃላይ ሓረስታይ ብሓባር ክንጸፍዖ ንመግዛእቲ ኣምሓራይ። ተንስእ ተበራበር ሸቃላይ ሓረስታይ ብሓባር ክንጸፍዖ ንመግዛእቲ ኣምሓራይ እንዳልና ኢና ንዝምር ነርና። እቲ ናይ ቀደም ማለት እዩ፣ እቲ ቀዳመ ባህሊ ውድብ ገለ ደውፅዎ እዩ መዛሙር ነይሩ። በዓል እሱ ንዘምር ነርና። ድሕሪኡ በዓል እዚ ሰውራ ማለት ቃልሲ እዩ። ሰውራ ማለት ቃልሲ እዩ፣ መድረኽ ተጻረርቲ፣ ሓፋሽ ይዕወቱ ይወድቁ ተሓርሓርቲ። ቃልሲ ዝወለዳ ተመክሮ ዘዕበያ፣ ሓፋሽ እናንቅሐት ፍጹም ዘይህከያ፣ ውድቀቶም ኣወጀት ገበረቶም ቅያ። እዚ ሕጂ ናይ ህዝባዊ ሓይልታት መዛሙር ናይ ቀደም እዩ። ተረዲኽኒ? ማለት ህዝባዊ ግንባር፣ ህዝባዊ ሓይልታት፣ ድሓር ህዝባዊ ግንባር፣ ድሓን ኩሉ ሓደ። ኣብዚ እዋን እዚ ሕጂ ንሕና ናይ ገዛእ ርእስና ባህሊ ስለ ዝነበሮ ኣብቲ ውድብ ልክዕ ከምቲ ኣቐዲመ ዝበልኩኹም ጫማ ክንሰርሕ ኣለና ኢልና ፋብሪካ ናይ ጫማ መስሪትና ኢለኩም ነይረ። ኣብቲ ናይ ቀይሕ ዕምባባ፣ ጫማ ስለ ዘይኣኽለና ነቲ ናይ ተጋደልቲ ብረት ክንሰርሕ ኣለና ኢልና ብረት ፈቲና፣ መኪና ክንሰርሕ ኣለና ኢልና መኪና ፈቲና። ኩሉ እቲ ጌና ድሓር እቲ ውድብ ዘካይዶ ዝነበረስ ንሕና እውን ኣብ ገሊኡ ሲ ንሓልፎ ነርና። ናይ እንዳ ጫማ ንኣብነት ቅድሚ እቲ ውድብ እታ ሽሙ ምግባሩስ ንሕና ናይ ጫማ ፍታሕ ንክንገብር ፈቲና ማለት እዩ። ኣብዚ ናይ ባህሊ መጺእኪ ከኣኒ ክመልሰኪ፣ ንሕና ከኣ ናይ ገዛእ ርእስና ባህሊ ክንገብር ኣለና ኢልና ከኣኒ ንዝምር፣ ንደርፍ፣ ካብቲ ናይቲ ውድብ ዝመጸ ባዕልና ከ ዘይንገብር ይበሃል። ሕጂ ልክዕ ውድባት ከኣኒ ኣበይ ነይሮምና? ኣብ በዓል ኣስመራ ነይሮምና። ማለትሲ ኣብ ኣስመራ ኮይኖም ተኣሽሙ ድማ ተዓቢትና ዝነበሩስ ደሓር ነስመራ ዝኸዱ ገለመለ። ሕጂ ወዲ ሃይለ መለኮት ዝበሃል ምሳና ነይሩሲ ኣቦኡ ኣምሓራ ምስ ቀተልዎ፣ ንኮለኛ ተኣሽሙ ክኸዱ ከለዉ በታ ዓዲ ተኣልዮም ንዕኡ ቀቲሎሞ ማለት እዩ፣ ነቲ ንሃይለ መለኮት። ሕጂ እቲ ወዲ ሃይለ መለኮት ናበይ ኣቱ? ነስመራ። ቃውታ ገዛ ስለ ዝነበሮም ናብኡ መጹ ማለት እዩ። ሕጂ ክሻፋ ኢልናዮ፣ ክሻፋ ክሰደልና ፈቲኑ፣ ገለ ብዙሕ ነገር ንሓቶ ነርና፣ ገለ ሰደልና፣ ብዝያዳ ኣነን ሰሎሞን ገረዝግሄር ገለ ኢና ተኣሽሞ ንገብሮ ነርና ማለት እዩ። መወዳእታ ግን ሓንቲ ግጥሚ ሰደልና። ንሕና ከኣ በዚ እንታይ ኢልና ንዳሎ ኣለና? ደርፍታት ባዕልና ክንሰርሕ ኣለና። ከምቲ እቶም ባህሊ ባዕሎም ዝሰርሕዎ ኢልና ክንመስል ኢና ንደሊ። ኮታሲ እታ ህዝባዊ ግንባር ተካይዳ ነገር ወይ ህዝባዊ ሓይልታት ተካይዳሲ ከነካይዳ ኣለና እዩ። ሽዑ ኣብ 1977 ነዛ ወዲ ሃይለ መለኮት ዝሰደዳ ግጥሚ እንታይ እያ ትብል ነይራ? ሽዑ በዓል ተፈሪ ባንተ፣ በዓል ገለ መጺኦም ኣብዚ ኩነታት ሪኦም፣ ደሓር መንግስቱ ኣይከውንን'ዩ ምሰሎም ረሺኖሞ፣ ገለ ረሺንዎም ማለት እዩ ነቶም ጀነራላት ገለ ዝነበረሉ እዋን ስለ ዝኾነ፣ ሕጂ ነዚ እዩ ንምቅላሕ ኢሉ እዩ እታ ግጥሚ ሰዲድዋ። ደርጊ ዕደ በዓል ገጅፍ ከብዲ። መስሓቕ እዩ፣ ኣብዚ ኾንካ ገለ ዝኣሸም ትኮኑ። ደርጊ ዕደ፣ ደርጊሲ ከም ሓደ ውልቀ ሰብ ገይሩ እዩ ኣቕሪብዎ ዘሎ። ሕጂ ምስ ዓበኻ ምስ ተረዳእካ ኢና ንብል ዘለና። ሽዑ ግን ዓቢ ግጥሚ ንዓና፣ እቲ ህዝብን እቲ ተጋዳላይ እውን ሆ ኢሉ ሽዑ እታ ደርፊ ተኣሽማ። ደርጊ ዕደ በዓል ገጅፍ ከብዲ፣ ከም ዝብኢ ቀትሪ ሓዳግ ዕርዲ፣ ኣይተርፎን ከኣ ናይ ብጾቱ ፍርዲ፣ ሎሚ ጽባሕ እናበለ ክኣትዎ ይረዳዕዲ ትብል። እዛ ግጥሚ ኣስተማቕርያ እሞኒ። ኣብቲ እዋን እቲሲ ናይ ብጾቱ ፍርዲ ገለመለታት በዓል ተፈሪ ባንተ ገለመለ ገለ ዝቕተሉ ዝነበሩሉ እዩ፣ እቶም ናይ ደርጊ። ሕጂ ናይ ነንሕድሕዶም ክቃተሉ እዮም እንኮላይ ብሰንኪ ምዕዋትን ምብዳህን ናይቲ ዘሎ ሰውራ ኢልና ኢና ኢሉ ይውፅእዋ። ሽዑ ዜማ ጌርና በቃ ደርጊ ዕደ በዓል ገጅፍ ከብዲ፣ ደርጊ ዕደ በዓል ገጅፍ ከብዲ፣ ከም ዝብኢ ቀትሪ ሓዳግ ዕርዲ፣ ኣይተርፎን ከኣዩ ናይ ብጾቱ ፍርዲ፣ ሎሚ ጽባሕ እናበለ ክኣትዎ ይራዕዲ። ካብኣ ንላዕሊ ከማን ተኻልእሲ ንነዊሕ እቲ ግዜ እቲ ግጥሚ ከኣኒ ምሻለኪ ናይቲ ግዜ ኮይኑ እምበሪ ትርጉም ብዙሕ ስለ ደሂበካ ቀልጢፉ ክስታይ ድኸውን ስለ ዝኾነ ብዝኾነ ረሲዑ። ሕጂ ኣብዚኣ እያ እቲ ናይ ዜማ ምውፃእ ታሽሙ ኢልና ንጅምር። ሕጂ ኣብኡ ከለኻ ኢኻ እንዳጠቃዕኻን ከበሮ ጌርካን ገለ ኢኻ ታሽሙ ኣብቲ ጎልጎል መዓት ወጪ ሰብ ሽዑ ፊልም ገለመለታት ገለ ከኣኒ ታሽሙ ቁሩብ ኣንፈት ገለመለ ዝነበሮም ነይሮም፣ በዓል ተኸስተ ወደባይ፣ ኮታስ ነይሮም ካብቶም ኣባላት ቁሩብ ናይ ከምኡ ታሽሙ ዝነበሮም ከኣ ፊልም ከኣ ወተስፋይ ገብረየሱስ ዝበሃል ምስ ኣሜሪካ ድዩ ምስ ገለ ዝሰርሕ ዝነበረ ከኣ ኣብቲ ዓዲ ኣሜሪካውያን መጺኦም የርእዩና ገለ ስለ ዝነበሩ እምበር ንሕና ብዙሕ ኣብ ፊልሚ ኣቲና ታሽሙ ኣይረኣናን። ነዚ ከኣኒ ኣብ ጻዕዳ ወረቐት ስእልታት እንዳሰኣልና ነቲ ስርሒታት ናይ ህዝባዊ ግንባር ብተንቀሳቓሲ ዓይነት ገለ ክኾነልና ልክዕ ከምዚ ሕጂ እዘን ሰፈር ቴሌቪዥን ዝስርሓ ከምኡ ጌርና ሰፈር ቴሌቪዥን ዓይነት ትሰርሕ ብባኮ ጌርና ሰሪሕና። ብኔው ሕጂ ከምዚ ጌርካ ትዝውራ እቲ ስእሊ ጣዕ ኢሉ መጽእ፣ ስእሊ መጽእ። ተረዲእኒ? ጣዕ ተብሎ ስእሊ መጽእ። ቤትሮ ኢና ጌርናሉ፣ ገለ ጌርናሉ፣ ከምዚ ጌርና ኢና ነርኢ። ኣብቲ ጎልጎል ናይቲ ዓዲ ማለት እዩ፣ ገፊሕ ጎልጎል ኣሎ። እዩ፣ እዚ ኩሉ ሰብ፣ መዓት ህዝቢ፣ መዓት ህዝቢ፣ መዓት ሓፋሽ ውድባት፣ ካብ ከተማ ዝመጹ ከይተረፉ ገለ መለ እዮም ዝርእዩና፣ መዓት ተጋዳላይ እዩ ዝርእየና። እዚ ጌርና እንዳዘርና ኣርኢ ውዒልና፣ ስጋብ ምሸት ኣርኢ ኣምሲና ማለት እዩ። እቲ ናይ ስእሊ ብምሸት እዩ፣ ብርሃን ከምዚ ጌርና። ናይ ምንታይ ስእሊ ተርእዩ ነይሩ? እቲ ነቲ ወረቐት ብውሽጢ ከምዚ ጌርና እንታይ ጌርናሉ መሲልኪ? ብርሃን ጌርናሉ። ብናይ እዚ ናይ እንታይ ክትብልዮ ጌርና፣ እዚ ናይ ባትሪ፣ እዚ ማግኒዝም ዓይነት ኣሎ ባትሪ፣ እዚ ዝተለጋገበ ናይ PRC። ሕጂ ካብቲ ጸላኢ ኣብቲ ውግእ፣ እታ ሓንቲ PRC ትህረም ገለ በለታት፣ በቲ እቲ ባትሪ ስንዶ በቲ ገለ እዩ። ኔው ስለ ዝኸዱ ከኣ ንምቅያር ዝኾኖም ቅያር ተሰከምዎ ከኣኒ፣ ምስ ተሃርሙ ከኣ ወይ እዮም ዝገድፍዎ። ወይ ምስ ተወግኡ ወይ ምስ ሞቱ። ሕጂ ካብኡ ኢኻ ካብቲ ውግእ ዝወዓለሉ ኣብኡ ከድካ ኢኻ ልክዕ ከም ተጋዳላይ ብረትን ጥይትን ዝቕርሞ፣ ንስኻ ከኣኒ ብረትን ጥይትን ዋላ ነቲ ናህና ዝኸውን ካብኡ ኢና ንቕርብ። ካዝናታት ናብቲ ብዓንቋ ብዕንጨይቲ ገለ ጌርና ንሰርሖ ብረት ካዝናታት ዝተበላሸወ እቲ ጥዑይ ንተጋደልቲ ኢኻ ተረክቦ። እቲ ገለ ዝነኾለ፣ ዝተበላሸወ፣ ዝተቐደ ገለ ግን ኣብኡ ተእትዎ። ኣብቲ ብረትካ ተእትዎ። ሽዑ ኣነ ደለ ካላሽ እንዳሓዝካ ትመስል ማለት እዩ። ስለዚ ብኸምዚ ጌርና ኢና ነቲ ባህሊ ሽዑ እታ ብርሃን ከምዚ በዚ ተኣሽሙ ትኮነቶ ከምዚ ክገብሮ ከሎ ከምዚ ዝንቀሳቐስ ገለ እዩ ዝመስለካ። ሽዑ ከዓ ካልእ ልዕሊኡ ትሪኦ ስለ ዘይብልካ ዓቢ ነገር እዩ ንዓና። መዓት ተኣሽሙ ጌርና ከምኡ ጌርና ስእሊ እንዳረኣና ብመዝሙርና ጌርና ደርፍና ጌርና ሽዑ እቲ ስነ ጥበባዊ መዳይ ተኣሽሙ ከም ዘሎ ሽዑ በዓል ሓስባው ገለ ዝበሃሉ ነይሮም፣ ክራር ሰሪሖም ገለ መለታት፣ ኣነ እውን ፈቲነ ገለ ክራር ሽዑ ሒዘ ካርማ ጀሚረ ማለት። ኣቦይ ከኣኒ ኣነ ደለ ወቓዕ ክራር ተጻዋታይ እዩ ነይሩ። ጸኒሕካ እዩ ኣሰር። እወ፣ ኣቦይ ተጻዋታዩ፣ ወዲ ሓወቡእ ዝበሃል፣ ደሓር ኣብ ሜዳ፣ ማለት ክብረኣብ እንዲ ዝበሃል፣ ክብረኣብ ወልደ ሳሙኤል እዩ ዝበሃል። ወዲ ኩንፉ እዩ ተባሂሉ ዝፅዋዕ ኣብ ሜዳ። ካብቶም ፍሉጣት ናይ ሜዳ ተፃወቲ ነበረ። ኣብዚ ነቦይ እንዳረኣየ ተኣሽሙ ዝኾነ ማለት እዩ። ንወዲ ሓወቡኡ ማለት እዩ። ክልቲኦም ደቂ ሓወቦታት እዮም። ንዓይ እሱ ሕጅስ ሓወቦይ ድብፅሓኒ ማለት እዩ ክብረኣብ። ደሓር ኣብ ፖርት ሱዳን ፓራላይዝ ኮይኑ ተሰዊኡ ማለት እዩ። ሕጂ እሱ ክወቅዕ ከሎ ትኩእ ዝበሃል ከዓ ስቲል ኣሎ ስጋብ ሕጂ ኣብ ዓዲ ኣሎ። ኣብ ዓዲ ኣሎ። እቲ ትኩእ ዝበሃል እውን ሃርማ ትኽራር በቲ ናይ ቀደም። ሕጂ ቀልጢፉ እዩ እቲ ናይ፣ እቲ ድምፂ፣ እተን ድምፂ ናይ ትክራር፣ እተን ሕሙስ ድምፂ ዝበሃላ ሲ ተረዲኸኒ? ቀልጢፈን እየን ኣብ ኣእምሮይ ሰሪፀን። ሕጂ ክራር ኣይተላመድኩን ኣነ። ኣብኡ ከላ እየ ክኢለ እያ። ሕዝ ኣቢለስ ሃሪመ እያ። ናይ ብሓቂ እየ ዝብለኪ ዘለኹ። ሕዝ ኣቢለ ኣብኡ ከለኹ እየ ሃሪመ እያ። ሕጂ በዚ ዝጀመረ ደርፊ ድሕሪኡ ሓንቲ መዝሙር ኣውፅኤ ኣብኡ ከለኹ ማለት እዩ። ሽዑ ንሜዳ ምውፃእ ኮይኑ። ሜዳ ምስ ወፃእና ባህሊ ብምጅማር ገለ ኣብ ግንባራትን ኣብ ክፍልታትን መዓት ባህሊ ምጅማር ገለ ኮይኑ ካብቶም መጀመርታ ባህሊ ዝጀመሩ እየ ኣነ ማለት እዩ። ሽዑ ኣብ ክፍሊ ሓለዋ ሰውራ ኣብቲ ከባቢ ተኣሽሙ ከባቢ፣ ግንባር ዝነበርናሉ እቲ እንዳ ሓለዋ ሰውራ ኣብኡ መዓት ተጋደልቲ ውጉኣት መፁ። እቲ እንዳ ሕክምና ናይቲ ተኣሽሙ ከይደ የፃውት፣ ኣብቲ ከባቢና ስዋ ክግበር ከሎ የፃውት፣ ኣብቲ ናህና ስዋ እውን የፃውት። ከምኡ ስለ ዝነበርኩ ቀልጢፈ እቲ ባህሊ ተኣሽሙ እንዳኾንኩ ሽዑ ድሓር ካብቲ ዝነበርኩዎ ናይቲ ግንባር ናይ ሓለዋ ሰውራ ናብቲ ማእከላይ ሓለዋ ሰውራ ተሳሒበ ባህሊ ክኸውን ማለት እዩ። 1979። ካብ 77 ስጋብ 79 ዘሎ ክራር ኣቋረፅኩን። ከረን ከለና መዓት ክራር ዝፃወት ነይረ። ግጥሚ እውን፣ ግጥምን ዜማን እውን ንፍትን ነይረ ኣብኡ ከለኹ። ግን ኣበይ ከይድካ ትርእየሉ ጉጅለ ባህሊ ተመሰረተ ኣይነበራን ዋላ ሓንቲ። ኣውፅእ ነይረ ግን ባዕሉ መፃኒ ነይሩ። ተውህቦ እዩ ማለት ኣነ ፅዒረሉ ገለ ኣይኮንኩን። ሓቂ ንምዝራብ ዋላ ሓንቲ ይፀዓርኩሉን። ዋላ ከምዚ ኣይተዋጠርኩን እውን። ተዋጢረ ኣይኮንኩን ተኣሽሙ ዝገብሮ። ዋላ ሕጂ ተዋጢረ ዘውፃእኽዋ ደርፊ ኣይትፍለጠኒ እያ፣ ኣይዋጠርን እየ። ምክንያቱ ኣብኡ ከሎ እዩ ዝመፃኒ ተውህቦ እዩ እምበር ኣነ ዝፀዓርኩሉ ኣይኮነን። ሕጂ ድሕሪኡ ናብቲ ባህሊ ምስ ተሰሓብና፣ በዓል ኣለና ጌና ድብል ኣውፅኤ፣ ኣብ ዓራግ ማለት እዩ። ኣለና ጌና ድብል ኣውፅኤ፣ ወዲ ዓላ ዝበሃል ነይሩ ደውፅኣ ናቕፋ ትብል ሓንቲ ደርፊ ባዕለይ ደሪፈያ ሽዑ ማለት እዩ። እቲ ደርፊ ሽዑ በዓል ዓሊ ሰይድ፣ በዓል ኣሕፈሮም፣ በዓል ዳዊት ሃብቱ ዝላዕለዋይ ቤት ፍርዲ ዘሎ ሕጂ። በዓል እሶም ገለመለዮም ሓለፍትና ዳርጋ ሓደ ስድራ ኢኻ ሽዑኡ ግደፍዮ መዓት ደርፍታት ኣውፂእና ሽዑ ማለት እዩ። ሕጂ ዝያዳ እታ ፅብቕቲ ኣድማዒት ድብላ ሽዑ ኣለና ጌና ገለ ድብል ፅብቕቲ ደርፊ ውፅኤ ነይረ። ደሓር ካብኡ ድፋዕ ምስ ከድኩ ካብ ባህሊ ሽዑ ዋላ በዓል፣ መን ሽሙን፣ ወዲ ፈራዳይ ምሳና እዩ ነይሩ ሽዑ። በዓል በረቐ፣ ብርሃነ ዘካርያስ፣ እዞም ዘለዉ ኢለ ዝነግረኪ ዘለኹ። ሽዑ ዓበይቲ ዓቢ ባህሊ ኢና ኮይንና ማለት እዩ። ዓቢ ምርኢት ኣርኢና፣ ገለ ብዓራግ ፅቡቕ ተኣሽሙ ኢና ከድና። ደሓር ንሕና ንድፋዕ ምስ ከድና፣ ኣብቲ ድፋዕ ሽዑ ቀጻሊ ናይ ሓይልን ናይ ቦጦሎንን ኣብ ውሽጢ ክልተ ቀነ፣ ኣብ ውሽጢ ክልተ ቀነ ክልተ ሰብ ሰለስተ ሰብ ኮይንካ ክንደይ ደርፊ ተውፅእ ተዳኢልኪ? ልዕሊ 30 ደርፊ ተውፅእ። ሕጂ ኣብኡ ውሁብ እዩ። እቲ ግጥሚ ስሩሕ እዩ። ከመይ ስሩሕ በልኒ? ኣብቲ እድርተካ እዩ። እቲ ስራሕ ናይቲ ስራሕ እንዲ ባህሪ ናይቲ ስራሕ። ኣብቲ ናይ ነፍሲ ወከፍ ዝገበርካዮ ስርሒታት መዓልታዊ ትሰርሖ ብዙሕ እዩ። ምንቅስቃስካ ኩናት ኣሎ፣ ማሕበራዊ ናብራ ኣሎ፣ ፖለቲካ ኣሎ፣ ጭርቃን ኣሎ። ብምልእተን እዚ ሕጂ ምስ ውዑይ ወታደራዊ ኩነታት እዩ። ምስ ኩነታት፣ ምስ ግዜኡ። ምስ ግዜኡ እዩ። ሕጂ ስሩሕ እዩ። ንኣብነት ሲ፣ እንታይ ትብል ካብተን ደውፃናየን ደርፍታት ገለ ነይራ መሲልኪ? ዓመት መመላእታ ኣብ ቆዮቋ ትብል ነይራ። ዓመት መመላእታ ኣብ ቆዮቋ። ሕጂ ትግሰ ደጋግመልኩም ኣለኹ ኣብዚ ታሪኽ። ትግሰ ዝኾነ ሰብ ኣየልዕሎን እዩ። ትግሰ ንሓንቲ ውስን ኣሃዱ እቲ ውድብ ብምሉኡ ደይኮነ፣ ሓደ ውሱን ኣሃዱ ስለ ዝኾነ እዩ ከም ሓደ ዓቢ ዛንታ ደይመጽእ እምበሪ፣ ዓመት ሙሉእ ከም ሓንቲ መዓልቲ ተኹሲ ከየቋረጸ ተዋጋእናሉ ቦታ እሱ ጥራይ እዩ። ዋላ ሓንቲ ኣብ ካልእ ዓመት ሙሉእ ኲናት ከየቋረጸ ዝኸደሉ ቦታ የለን። ኣብ ትግሰ ግን ዓመት ሙሉእ ከም ሓንቲ መዓልቲ ኲናትን ተሮግሮግን ድምጺ ከይሰማዕናሉ ዘይንውዕል ቦታ እዩ ዝነበረ። ሕጂ ዓመት መመላእታ ኣብ ቆየቋ ሓቂ መስኪሮሞም ድፋዓትካ። ምስ ክራርካ ኣሰኒኻ። ታባታት ናይ ትግሰ ሓቂ መስክሩ፣ ህዝባዊ ሰራዊትና ኣበይ ድዩ ነይሩ? ኣብ ኲናት ኣብ ሓዊ እንዳ ሓሙኽሽቲ፣ እግሪ ታባ ሳልፈር እንዳ ሓሙሽተ። ዓመት መመላእታ ናብ ቆየቋ ሓቂ መስኪሮም እዮም ድፋዓትካ፣ ኩባንያ ተፋጠጥ ድፋዓትካ፣ ባርባራ ዝበለን ጸላኢኻ። ክርስዕ ጀሚረ። ነዊሕ ግዜ እዩ። ኒው ሕጂ እዚ ብበዓል ኣልጋነሽ ኣባሪንቃዕ ትበሃል ነዚ ኣማኑኤል ገለ ኢልና ኣብቲ ዛንታ ኣምጺእናዮ ነበርና። ኣማኑኤል ሓሪጋ ኢልና ድምጻ ሓፍቱ እያ። ሓፍቱን እሱ መራሕ መስርዓ፣ እሳ ኸኣ ኣብታ መስርዕ ማለት እዩ። ስለዚ እዚኣ እያ ዝሳያ ደሪፋታ ግደፍዮ፣ ሽዑ ሰብ ክጽለል ይደልዮ። በዓል እዚ ሕጂ ኣብቲ ነቲ ግዜ ሲ ዓመት መመላእታ ኣብ ቆየቋ ሓቂ መስከረም እዮም ድፋዓትካ። ኩባንያ ተፋጠጥ ድፋዓትካ ባርባራት ዝበለን ጸላኢኻ። ሕጂ ኩባንያ ብኣና እንታይ ትበሃል? ኩባንያ ትበሃል ብኣና። ተረዲኽኒ? ገሊኡ ሰብ እውን ኣብ ውሽጢ እቲ ቦጠሎኒ ገሊኡ ሰብ ከኣ ኢንዳስትሪ ይብላ እዩ ነታ ቦታ። ጸላኢኻ እንታይ ይብላ? ባርባር፣ ፋሽስት ይብላ። ተረዲእኒ? ባርባር ማለት ባርባርነት፣ ፋሽስት ማለት እዩ። ባርባር ይብላ። ሕጂ ኣብዚ ነዚኢታት ተደሪፍሉ ማለት እዩ። ኣብ በዓል ትግሰ፣ እዚ ናይ በዓል ትግሰ ገለ ክሲ ንሓፈሻዊ ኣብቲ ኣሃዱ ተሰርሐ እየ ዝገልጽ ዘለኹ። ሓፈሻዊ። ብጠቕላላ ግን ቀጻሊ ኣብ ሓደ ክልተ ቅነ ወይ ወርሒ እንድሕር ዕድል ተዋሂበካ ባህሊ ከተዳሉ ሲ 30 40 ደርፊ ተዳሉ፣ ተዋስኦ፣ መዓት ኮሜዲ ተዳሉ፣ ግጥምታት ተዳሉ፣ እዚ ኩሉ ተዳሉ ማለት እዩ። ሕጂ ክንደይ ኣውጺእኻ ኣብ ሜዳ ተልክን እውን እቲ ቁጽሪ ግምታዊ ተደይኮይኑ ግን ማእለያ የብሉን። ሎሚ ወጽእ ጽባሕ ስንዶታ እዩ። ኣብ ገለ እዋን እቲ ነቲ መድረኽ ጥራይ ትገልጾ ማለት እዩ። ነቲ መድረኽ ጥራይ ትገልጾ። ኣብ ገለ እዋን ከኣ ነዊሕ ድእምት። ከምዚ ኢልና ሽዕኡ እንዳተጓዓዝና እንዳኸድና ከለና ማለት እዩ፣ እቲ ናይ ድፋዕ ተኣሽሙ እቲ ቀንዲ ዝያዳ ኣብ ደርፍታት ተኣሽሙ ክስታይ ዝኾነ ግን ማለት ኣብ ደርፍታት ዝያዳ ተፈላጥነተይ ጌና ኣብ ባህሊ ኣተኹ ማለትሲ ኣብቲ ናይ ቦጦሎኒ ናይ ሓይሊ ኣብ ናይ ጋንታታት ስዋ ተተገይሩ ጥራይ ንኸይድ ዝነበርና ብሓንቲ ውስንቲ ደርፊ ግን ቀልጢፉ ውልዕ ኢሉ እቲ ስነ ጥበባዊ ስራሓት ናተይ ማለት እዩ። ከመይ ማለት እዩ? መቸም ባህሪ ባህሪ እዩ። ተፈጥሮኣዊ ነገር ከኣኒ ኣብቲ ሜዳ ልክዕ ከምቲ ካልእ ህይወት፣ ማሕበራዊ ህይወትካ ተካይዶ ንሃገር ስለ ዘፍቀረ እዩ። ተረዲኽኒ? ፍቕሪ ከም ዘለዎ ዝፍለጥ ሓደ ሰብ እቲ ዝለዓለ ስድራ ቤቱ እንድሕር ዘፍቅር ኮይኑ፣ ሃገር ዘፍቅር እንድሕር ኮይኑ ፍቕሪ ይወስዶ እዩ። ስለዚ እንተ ደኣ ንከምዚ ዘፍቅር ኮይኑ ኣብ ፍቕራዊ፣ ፐርሰናል ፍቕራዊ ማለትሲ ምስ ሓንቲ ጓል ኣንስተይቲ ክትፋቐር እውን ባህርያዊ እዩ። ተፋቒረ ማለት እዩ። ተፋቒርና ብዝኾነ ኣብቲ ፍቕሪ ሕጂ እንታይ እዩ ጋህዲ ምዝራብ እንድዩ ጽቡቕ። ኣብ ከምዚ ብዙሕ ውረድ ደይብሲ ነይርዎ እዩ ኣብቲ ናይ ፍቕሪ ጉዕዞ ማለት እዩ። ኣብቲ ኣብ ውሽጢ እቲ ተኣሽሙ ሕጂ ኣብዚ እዋን እዚ ሕጂ ዳርጋ እቲ ምፍቓርናሲ እዚኦም ወይ ብሓንሳብ ሰውኡ ወይ ብሓንሳብ ወግኡ እምበሪ በበይኖም ክተርፉ ይብሎም ገለ ክሳብ ድብሉ እቶም ኣዕሩኽትና ናይ ቀረባ ብፍላይ ገለ ክሳብ ከምኡ እዩ ነይሩ እቲ ፍቕሪ ማለት እዩ። ኣዝዩ ስጡም ዝኾነ ሕሉፍ ሓሊፉሲ ገለ ገለ ናይቲ ገድላዊ ባህሊ ወይ ድማ ስነ ምግባር ናይ ገድሊ እውን ጥሕስ ኣቢልካሲ፣ ንኣብነት ኣብ ዝኾነ እዋን ምስ ሓንቲ ተፍቅራ ኣብ ዝኾነ እዋን ኬድካ ኮፍ ኢልካ ከተዕልል ገልበልታት ገለ ካብቲ ኣሃዱ ወታደር ኢኻ፣ ካብቲ ኣሃዱኻ ኬድካ ኣፍቂድካ ኢኻ ተኣሽሙ። ንሕና ግን ክሳብ ነዚ ጥሒስና ብሓንሳብ ነዕልል፣ ድላይና ተኣሽሙ ንዛረብ፣ ምሽ ኣለኪ እቲ ናይ ፍቕሪ ነገር ገለ ዋላ ኣገላልጻ ገለስ ተኣሽሙ። ሕጂ ክሳብ ከምኡ ስለ ዝነበረ ጽቡቕ ናይ ፍቕሪ መድረኽ ነይሩ። ሕጂ ኣብ ከምዚ ኩሉ ግዜ ምስ ብዝሒ ናይ ደቂ ተባዕትዮን ምስ ብዝሒ ናይ ደቂ ኣንስትዮን ከኣኒ ኣብዚ ናይ ፍቕሪ ህይወት ብዙሕ ውረድ ደይብ ነይርዎ። እንታይ ማለት እዩ? ውሑዳት እየን ደቂ ኣንስትዮ፣ ኣወዳት ብዙሓት እዮም። ስለዚ ሰብ ኢኻ፣ ተረዲኽኒ? እንተ ደኣኒ ኣምላኽ ዝዓደለካ ናይ ተፈጥሮ ነገር ኣሎ ኮይኑሲ ግድን ኢኻ ክትፍጽሞ። እዚ ኸማን እንታይ ዓይነት ቀይዲ ነይሩ፣ እንታይ ዓይነት ስነ ስርዓት ነይሩ፣ ኣነ ናይ ብሓቂ እየ ዝድነቐሉ። ተረዲኽኒ? ካብ መጠን ላዕሊ እየ ዝድነቐሉ። ስለዚ ኣብ ከምዚ ክትወዳደር ባህርያዊ እዩ። ቀዲምካ እስኻ ሓንቲ ተፍቅረካ ክትደሊ ባህርያዊ እዩ፣ ተፈጥሮኣዊ ስለ ዝኾነ። ሕጂ ኣብ ከምዚ እዋን እቲ ገለ ገለ ስምዒታት ንዓኣ ትንክፍ እውን ክመጽእ ክላ ኮታሲ ሰብ ኢኻ ከዓ ጉድለት ክህልወካ፣ ኣብቲ ሓደ ጉድለት ክህሉ ነብሲ ወከፍ ሰብ ኣለዎ ጉድለት። ሕጂ ከምኡ ዘረባታት እውን መጽእ ስለ ዝነበረ ሓደ እዋን ሕጂ ነቐፌታ መጽእ እሞ ይንቀፍ ኣነ። ኣብቲ ነቐፌታ ሕጂ ነቐፌታ ንዓይ ወላ ሓንቲ ብዙሕ ትርጉም ኣይህበንን እዩ። ማለትሲ ትንቀፈሉ ኣሎ፣ ንውድባውን ንቃልስኻን ደዓናቕፍ ገለ ነገራት ኣሎ። ፖለቲካዊ፣ ወታደራዊ፣ ማሕበራዊ ብዙሕ ኣሎ። ኣብዚ ኖርማል ነገራት ብዙሕ ክስታይ ዘይገብር ግን ትም ኢሉ እቲ ነቐፌታሲ መስሓቂ ንዓና ክንስሕቀሉ ኢና እውን ውዒልና። ብዝኾነ ግን ኣብቲ ሽዑ ገለ ኖኖ ኣነ ገዲፈዮ ኣለኹ ክሳብ በጽሕ ሽዑ እሂ ስለምንታይ ምሰልኳ ከምዝን ከምዝን ይብሉኒ ስለ ዝኾኑ ከምዚ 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 እሞ እንታይ ንግበር እምበዓር ብምስጢር ንኺዶ ኢልና ሕጂ ናብ ምስጢር ንኾኖ። እቲ ካልእ ሰብ ሕጂ ሽዑ ከም ተፈላለና እዩ ዝፈልጥ ክሳብ ሓለፍትና ከይተረፉ። ተረዲኽኒ? ከይተረፉሲ ከም ተፈላለና እዩ ዝፈልጥ። ግን ብውሽጢ ንሕና እቲ መስመርና ንቕጽሎ ማለት እዩ። ስጋብታ ናይታ ናይ ማሕበራዊ ጉዳይ መጺኣትካ ናይ ፍቕሪ መርዓ ትፍጽም። ሕጂ ከምዚ ኮለና ኣነ ውጋእ። እቲ ኲናት መጺኡ ኣነ ውጋእ። ኣነ ተወጊኤ ፖርት ሱዳን ምስ ከድኩ እሳ እውን ተወጊኣ ትመጽእ። ዓራርብ ማለት እዩ። ብዓራርብ ብሓንሳብ ቀኒና ገለ ድሓር ኣነ መውጋእተይ ብርቱዕ ስለ ዝነበረ ፖርት ሱዳን ምስ ከድኩ እሳ ብዛዕባ ፓራላይዝ ክትሓትት ካልእ ገለ መለታት ገለ እሳ ተዕለኒ እዩ እዚ እቲ ምሕታት ሕጂ ንዕኡ እንታይ ክትገብር ከይዳቶ ኣይፈልጥን ግን ብዝኾነ ምስ ካልእ ርክብ ትፍጽም እሞ ትጠንስ። ንሜዳ ኣቱ ካብ ፖርት ሱዳን። ሜዳ ምስ ኣተኹ ሽዑ እንታይ ከመይ ደኣ እዩ ገለ በሃል። ከምዝን ከምዝን ኮይና ስለ ዘላ ክትጥንቀቕ ኣለካ። ገለ ገለ ኢለን ካብተን ደቂ ጋንታና ደቂ ሓይልና ገለ ዝነበረ ደቂ ጓል መስርዐይ ዝነበረት ትሕብረኒ ማለት እዩ። ኣብ እንዳ ሓራሳት ዝነበረት ኣብ ዓራርብ ማለት እዩ ትሕብረኒ። እጥንቀቕ። ሽዑ መወዳእታ ነዚ ምስ ፈለጥኩ ሓቂ ድዩ ንኽረጋግጽ ቀልጢፈ ናብቲ ግንባር እመጽእ ማለት እዩ። ኣብቲ ግንባር ኣብቲ ሕክምና ናይቲ ክፍለ ሰራዊትና ኣብኡ ኮይነ ኣጋጣሚ ከኣኒ ኣብቲ ሕክምና ተባህሉ ብዛዕባ ጥንሲ ገለመለታት ገለገለ ገለ ከኣኒ ኣልዒሎም ከኣ እቶም ሓካይም ከኣ ናይ ክንድዚ ጥንሲ ኣለዋ ገለ ኢሎም ከኣ ናብቶም ኣዕሩኽተይ ትበጽሕ ንዓይ ይነግሩኒ። ስለዚ ጥንሲ ከም ዘለዋ እፈልጥ። ስለዚ ወዲኤ ማለት እዩ ኣነ። ትኽ ኢለ ከይደ ሽዕኡ ደርፊ የውጽእ። ምኽንያቱ ሕጂ ሰብ ኢኻ። ሕጂ ሰብ ኣብ ከምዚ ኣብ ናይ ፍቕሪ ጉዳይ ብፍላይ ግጅ ዓቢ እዩ፣ ከቢድ እዩ፣ ንሰብ ይኸብዶ እዩ። ምስ ዓበኻ ምስ ተኣሽሙ ኣይትርኣዮ። ኣብቲ ግዜ ንእስነትካ ግን ከቢድ እዩ። ብዝኾነ ዳርጋ መሬት ከምዚ ኢሉ እዩ ዜርኒ ሽዑ፣ ሓቂ ትሓይሽ። ናይ ብሓቂ እዩ ዜርኒ ከምዚ ኢሉ። ማለት ድሕሪኡ ሲ ተኣሽሙ ዘለኹ ኮይኑ ድሕሪኡ ዓለም ሲ ዋላ ሓንቲ ትርጉም ዘለዋ ኮይኑ ይተሰምዓንን። ብዝኾነ ቀልጢፈ ግን ኣብቲ ስነ ጥበብ ስለ ዘለኹ ቀልጢፈ ነብሰይ መፍትሒ ከናድየሉ ዝኽእል መገዲ ከናዲ ጀሚሩ ማለት እዩ። ኣብ ውሽጢ ፍርቂ ሰዓት ደርፊ ውፅእ። ከም ዝበልኩ ተውቦ እዩ። ስለዚ ኣማኢት ኣውፅእ ኣለኹ ቅድሚኡ መዓት ደርፍታት በብእዋኑ ብድፋዕ ናብ ገለ መለ ናብ ገለ ኣብ ዝኸድናዮ እንዳውፀና ኢና ንኸይድ ኣውፅእ ኣለኹ። ሸዓ ግን መፅአ በቃ ቀልጢፈ ነዛ ደርፊ ይሕዛ ማለት እዩ። ኣብ ውሽጢ ፍርቂ ሰዓት እታ ደርፊ ተደሪፋ። ዜማኣ ግጥማ ኮይኑ። ዜማኣ ግጥማ። ሕጂ እንታይ እያ ትብል? ትጋገይ ኣነ እውን ይጋገ፣ ወዲ ሰብ ቀደም ተሓገገ። ንበይንና ፍጹማት ክንከውን ኣይኮናን ገረብ ወይ ሓፃውን። ንዒበኪ ብዙሕ መኺረኪ፣ ኣፍሪስክዮ እምበር ብሓንቲ ቃል ጌርኪ። ተላዚብና ብዙሕ ተማኺርና፣ ዘይምኽዳዕኪ ካልእ ታይ ጠንቅና። ንኣወንታይ ኩሉ የሲስክዮ፣ ኣይ ንኣወንታይ ኩሉ የሲስክዮ፣ ንጌጋይ ግን ብዙሕ መሊስክዮ። መስተንዓቒት ነውራም ትዕቢተኛ መፍረሲት ዋዕላ። መስተንዓቒት ነውራም ትዕቢተኛ መፍረሲት ዋዕላ። መልሓስኪ ሽፉን ምቁር መርዚ፣ ኣይ መልሓስኪ ሽፉን ምቁር መርዚ፣ ወርዊርክለይ ብርቱዕ መደንዘዚ፣ ልውጥ ግምጥል ናትክስ ጎዳን ፍቕሪ ኣቲ ክዳዕ ጠላም። በለ ዳሕናን ካባይ እስከ ድዕኪ፣ ኣይ በለ ዳሕናን ካባይ እስከ ድዕኪ፣ ካልእ ምፍቃር ፍጹም ኣይተርፈኪ፣ ዳግማይ ምኽዳዕ ኣመልካ ኣይኮነኪ፣ ሳዕቤኑ ህይወትኪ። ዳግማይ ምኽዳዕ ኣመልካ ኣይኮነኪ፣ ሳዕቤኑ ህይወትኪ። ኢላ ተደሪፋ ንብለኪ። ብኣ ሓንሳብን ንሓዋሩን ቀቢጽካያ ማለት እዩ። ቀበጽናን። ስጋብ ሕጂ ደገርመኪ፣ ስጋብ ሕጂ ኣይተሰወአትን። ኣትያ ድሕሪኡ ኣብዚ ነዊሕ እዋን ኣብዚ ትመጽእ ነይራ፣ ቅድሚ ሓዳር ምግባረይ ገለመለ ማለት እዩ። ምስኡ ተፋቲሓ። ምናልባት ኣብቲ ታእሽሙ እውን፣ ኣብቲ መርዓኣ እውን ተዓዲመ። ተዓዲመ ነዛ ደርፊ እዚኣ ደሪፈያ። እቲ ጓይላ ሽዑ ፋሕ ኢሉ። ኣብቲ ናይ ሽዑ ናይ ዝምድና ግዜኣ ማለት እዩ። ተመሪዓ ካብኡ ምስ ወለደት ኣብኡ ከሎ ተመርዒዋ ማለት እዩ። ተመራዕዮም። ምስ ተመራዓዉ ኣነ ተወጊአ ሕክምና ስለ ዝነበርኩ፣ እቲ መርዓ ከኣ ኣብ ሕክምና ስለ ዝነበረ፣ እዛ ደርፊ እዚኣ ኣብ ሜዳ ተኸልኪላ ነይራ እያ፣ ብፍላይ ኣብቲ ሕክምና ኣከባቢ። እቲ ሰብኣያስ ኣኸልኪልዋ ነይሩ እዩ፣ እቲ በዓል ቤታ። እታ ደርፊ ተኸልኪላ ነይራ እያ። ከም ስርዓት ተጸዊዐ፣ ኣብቲ ሕክምና ተጸዊዐሲ ድሕሪ ሕጂ ከይትደርፋ ተባሂለ እየ። ምኽንያቱ ክንደይ ሰብ ተፋጊኡ እዩ ሽዑ። እቶም ቲፎዘይን ተሽሙን እንደ ተፋጊኡ ኣብ ገድሊ እሞ ኸዓ ሕሰብዮ። ሕጂ ስዋ ሰትዩ ኣሎ ሰብ፣ ሓቂ ትሓይሽ። ሕጂ ድረፍ ተባሂለ ጓይላ ሓንቲ ውፅኤ። ኣብቲ መርዓ ማለት እዩ። ሓንቲ ጓይላ ምስ ኣውጻኹ ትጋገይ ድረፋ ኢላትኒ። ስቲል ፍቕሪ ነይርዋ ስለ ዝወለደት፣ ተሽሙ ገለያ እምበር ብጣዕሚ ኢና ንፋቶ። ድረፋ ኢላትኒ። ትጋገይ ኢለ ደሪፈያ። ሓውን ሓሰርን ባእሲ። በቃ። ዋ፣ በዓል ቹቹ ዝበሃሉ ገለ ነይሮም ተፈጋጊኦም ዝርእሶምን ገለን። መዓት ኣሽሙ ኮይኑ ሽዑ እታ ደርፊ ወዲ ዓክር ዝበሃል ኣሎ ሕጂ ብዚ ኤክስፖ ቸንትራል ነይሩ። እቲ ናይ ቴሌፎን ቦታኒ እቲ ናይ ኣብቲ ሕክምና ዝፍኖ ማይክሮፎናትን ተረዲኽኒ ኣብ ሓደ ቦታ እዩ። ኣብቲ ቸንትራል እዩ ዝፍኖ። ሕጂ ማይክሮፎን ተዘርጊሕዎ ነፍሲ ወከፍ ካብዚ ናበይ ይኸውን መሲልኩም? እቲ ሩባ ሩባሲ ካብዚ ንኸባቢ ኣብዚ ኮምፒውተር ውሽጢ እዩ ዝኸውን። ሩባ ሩባ ነዊሕ እዩ። ደሓን ተቐረበ ከዓ ደሓን ካብዚ ንኸባቢ ሲቲ ፓርክ ዝያዳ ከማን ይኸውን። ሕጂ ካብዚ ንሲቲ ፓርክ እንታይ ኣሎ ዝርጉሕ ስፒከራት ዝሸሓኒ። ኣብኡ ሕጂ ቸንትራል ኣሎ። ኣብቲ ማእከል ኮይኑ ምሸት ምሸት ሽዑ እቲ ውጉእ፣ ጀነሬተር ምስ ተወልዐት ማለት እዩ። ኦፕሬሽን ኣሎ፣ ናይ ቀጻሊ ኦፕሬሽን ኣሎ። ኩሉ ቀጻሊ፣ በቃ ቀጻሊ፣ ቀጻሊ ብዘይ ዕረፍቲ ኣሎ ኦፕሬሽን ማለት እዩ፣ እቲ OR። ሕጂ ጀነሬተር ኩሉ ግዜ እዩ ዝውላዕ። ሽዑ ምሸት ቀትሪ ብዙ ሰብ ደቂሱ ካልእ ክሕከም ክሕክም ገለ ስለ ዝውዕል እቲ ምሸት ግን ሙዚቃ እዩ ዝፅወት። ሕጂ ነዘን ደርፍታት እዚአኒ ካልእ ዝደረፍክዎ ነይሩ፣ ደርፍታት ማለትሲ እቲ እኳ ብዙሕ ተኣሽሙ ኣየዘውተርክዎን ግን ዝደረፍክዎ ነይሩ ካልእ ማለት እዩ ደርፊ። ንዕኡ መሊኡ ናይ በዓል ሓውሲ፣ ናይ በዓል ሚሻ፣ ናይ በዓል ተወልደ የማነ፣ ናይ በዓል ሚካኤል መለስ፣ ናይ በዓል መጅሙዕ፣ ናይ ኮታ ናይዞም ኩሎም ኣብቲ ድፋዕ ኮይና ንደርፍ ዝነበርና ተደርፈ ደርፍታት ነይሩ። ንዕኡ ገለመለ ገይረ ልዕሊ 15 ደርፍታት መሊአሉ። ሙሉእ ምሸት ግን ኣየነይቲ ጥራይ ትድገም ነይራ? ትጋገይ። እሳ ጥራይ ትድገም። ሽዑ በቃ ክንደይ ተኣሽሙ ኮይኑ ድሕሪኡ ኣብ ድፋዕ መፅየ ከዓ ኣብቲ ሕክምና ገለ ኣብቲ ሕክምና ምስ ደረፍኳስ ኣብ መሊሰ ከዓ ኣብ ድፋዕ መፅየ ከዓ ተኣሽሙ ኮይና ድሓር ውድብ ሙሉእ ከይዳ ስጋብ ምስዞም ጨንቆ ገባ ወደ ገባ ዝበሃሉ ዝነበሩ ምስኦም ከይተረፈ ኣትዩ ስጋብ ኣዲስ ኣበባ ናብዝን ኣብዚ በዓል ወዲ ቫይረስ ጌና ከይኣተናስ ዝደርፍዎ ነይሮም። እዚ ደርፊ እዚ ጌና ሜዳ ኮለና ወዲ ቫይረስ ደርፎ ነይሩ። እዚ ድሓር ካብ ኣብ ካሴት ከማን መሊእዋ ኣሎ፣ ኣብቲ ኣብ ክራር መሊእዋ ኣሎ። እዚኣ በዓል እዚኣ በዓል ሃና መሊእዎ ኣሎ። በዓል እዛ ምስ መን ገዲፍክኒ ሃናይ ሃና፣ ሃናይ ሃና። እዚ ናህና እዩ ኩሉ፣ እዚ ናይ ቦጦሎኒ ናይ ብሓንሳብ ኣብ ሓደ ቦታ ኮይና ዘውፃእናዮ ናይ ተወልደ የማነ ደርፊ። ስለዚ እዚታት ኩሉ ደርፊ ናህና እዩ እዚ። ሕጂ በዓል እዚ ከምዚ ዝበልኩ በዓል እዚ ተኺሎማ እዮም መንግስትና በረኻ፣ መንግስትና በረኻ ድብል ናይ በዓል ሓውሲ ክቡር ደም ጀጋኑ ህይወት ዝኸፈልናላ ትጠጥዕ መንግስትና መሰረት መጻኢና ገለ እንዳበለ መዓት ደርፍታት ተኣሽሙ ሽዑ ነውፅእ ነርና ማለት እዩ። ሽዑ ኣብቲ እዋንቲ ምስኣ ደሪበ እንታይ የውፅአ ነይረ መሲልኪ? ዝተሃንጸ ፍቕሪ ክልቴና፣ ዝተሃንጸ ፍቕሪ ክልቴና፣ ብሃንደበት ክፈርስ ኮይኑ ዑና፣ ብሃንደበት ክፈርስ ኮይኑ ዑና፣ ፍቕሪ ተበኒኑ ከም ደበና፣ ዘይተነግረ ንግዳ ካብ ፈለማ። ኣነ ሓስብ ናይ ናብራ መሰረት፣ ኣነ ሓስብ ናይ ፍቕሪ መሰረት፣ ንቡር ኪዳን ክትተክል ምዉቕ ህይወት፣ ናታ መንገዲ ግን ማንታ ድልየት፣ ጋሻ ፍቕሪ ምዃነይ ምስ ፈለጠት። መሲሉኒ ቀበጥበጥ ዝበልኪ ከም ብዕጫይ ተነባዕኪ፣ ማሊለ ኣይሓለልኪ፣ ጋህ ዝምባይ ፍቕሪ ምስ በለኪ፣ ገለ ልበይ ፈሊጥክዮ፣ ምጉዝ ቃላት ጌርኪ ሸፊንክዮ እንዳልና። ዘመናዊ ኢኻ ነይሩ ዜማታት ተውፅኦ ማለት። ኣብ ሜዳ ዝበዝሕ ዘበናዊ ኢና ነውፅእ ነርና። ምኽንያቱ ኣብቲ ድፋዕ ክቡር ኣይትረክብን ኢኻ። ኣብ ናይ ቦጦሎኒ ገለ ኢኻ ብቆርበት ጌርካ ሰሪሕካ ገለ ትገብር እምበር ናይ ሓይሊ ናይ ጋንታ ልዕሊ ኩሉ እኳ ኣብቲ ድፋዕ ኮይንካ ቀጻሊ ኢኻ ተውፅእ። ደሓር ተወጊኦም ምስ ከድኩ ከዓኒ ኣብ ፖርት ሱዳን። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ተወጊእና ምስ ከድና ማሕረሻ ዝበሃል ነይሩ፣ ዮሴፍ ተኽለኣብ። ዳርጋ እቲ ሃዋህው ናይቲ ኣብ ፖርት ሱዳን ምንባርሲ በቃ ጠቕሊልና ጠቕሊልና ኣይተዋሕጠልናን ዘሎ። ሕጂ ንወፅእ ቁሩብ ምንቅስቃስ ምስ ጀመርና ኣብ ምርኩስ ኣቲና፣ ደሓር ካብ ምርኩስ ከዓ ለበይ ለበይ እንዳልና ምኻድ ገለ ጀሚርና። ምስ ኩሉ ሽግራትና ገለመለ ሕጂ ንኸይድ፣ ከይድና ሕጂ ወደብ ንኸይድ። ሕጂ ሓደ መዓልቲ ወደብ ሕጂ ዋርድያታትን ገለመለታትን ገለ ኣለዎ። ሕጂ ኣብቲ ወደብ ምስ ከድና እቶም ወታደራት ከይረኣዩና ኣቲናሲ፣ ማለትሲ በትን በትን መዓት ሰብ ዝኣቱ ወፅእ ገለ ስለ ዝኾኑ በቲ ኣቲና ናበይ ኣብታ መርከብ ንኣቱ። ኣብታ መርከብ ምስ ኣተና ሽዑ መርከብ ምዃና ጌና ኣይተረዳእናን ዘሎ። ትም ኢልና ከምዚ ኢልና ረጊጽናዮ ኢና። እታ ሽሙ ኣንጺፋ ስለ ዘላስ ትም ኢልና ኢና ብኡ ከድና። ተኣተና፣ ተፈተሽና፣ መዓት በቃ ገዛውቲ ከመይ ዝበለ በቃ ኣብቲ ውሽጢ። ኣነ ደለ ካብቲ ናይ ፖርት ሱዳን ብግዳም ትሪኦሲ ኣብታ መርከብ ምስ ኣተና ዘሎ ገዛውቲ ከመይ ዝበለ። በትን በትን እንዳኸድና ሽዑ እቶም ናይ ጸጥታ ናቶም ፖሊስ ማለት እዩ፣ ናይቶም ኣብቲ ውሽጢ ዘለዉ ሕዙና። እንግሊሽን ገለን ገለን እዮም ዝዛረቡ። ናይ ሆላንድ እያ እታ መርከብ። ገጃፍ እያ። ከምዚ ሕብሪ ኣለዋ ልክዕ። ኣውርዱና ሽዑ ናብቶም ወታደራት ኣምጹና ማለት። ኣብ ወታደራት ምስ ኣምጹና ሽዑ እንታይ ክትገብሩ ኣቲኹም ገለመለ ገለ ኢሎም ክህድዱና ጀመሩ። ዋ፣ እንታይ ከም ትብሉ ዘለኹም ገለመለ ንብል። ሕጂ ዓረብ ኣይንፈልጥን ኢና። እንታይ ከም ትብሉ ዘለዉ ገለመለ ንብል። ምኽንያቱ ህዝባዊ ግንባር ኣብ ዝኾነ ልዕሊ ህዝባዊ ግንባር የለን ብኣና። ተጋደልቲ ኢና፣ መን ክደፍረና እዩ? ምኽንያቱ ክንደይ ኩርባን ስንጭሮን ተሰናጢቕና ንሓልፍሲ ገለ ዝዓይነቱ እዩ እቲ ኣተሓሳስባ ናይ ርእሲ እንድዩ። ሽዑ ዘረባ ምስ ኣብዝሑልና ኣስማዕ ኢልናዮም። ኣውዓ ነፍሰክ ኢልናዮም መጀመርታ። ዋ፣ ነብስኻ ፍራህ እኳ እዩ። ዋ፣ ነብስኻ ሓሉ፣ ተጠንቀቕ፣ ከነጥፍኣካ ኢና ዝዓይነቱ እዩ እኮ እቲ ዘረባ፣ እቲ ብቋንቋ ኣውዓ ነፍሰክ፣ ንሕና ሙናድሊን ጀብሀት ሻዕብያ ልተሕሪር ኤሪትሪያ ኢልናዮም። ንሕና ተጋደልቲ ህዝባዊ ግንባር ሓርነት ኤርትራ ኢና፣ ወይለኹም ንነብስኹም ኢልናዮም። እንታይ እዮም ዝብሉ ዘለዉ ኢሎም ሰንቢዶም። ሽዕኡ ኖ፣ ኖ፣ ከምዚ፣ ከምዚ ኢሉ፣ ሽዕኡ ተፋናተት ዝበሃል ሕዳርባይ ኤርትራዊ ኮይኑ ናይ ሱዳን ወታደር እዩ። ኣብቲ ታሽሙ ኣብቲ ከባቢ ናይታ ሕክምና ትራንዚት ኣብኣ ኣብቲ ገዛ ሓለዋ፣ እዚ ኮርኔል ኣሎ ኣብቲ ጎረቤትና፣ ናቱ ሓላዊ ስለ ዝነበረ ትግርኛ ፈልጥ እዩ። ሕጂ ኖ፣ ኖ፣ ከምዝን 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 እዩ፣ እዚ እኮ ኣይዓድኹምን እዩ፣ ከምዝን ከምዝን ኢሉ፣ ከምዚኦም ዝብሉኹም ዘለዉ ክኣስርኹም እዮም ዝሓስቡ ዘለኹም፣ ገለመለ ምሰለና፣ ኣውዓ ነብሰክ በሎም፣ ንሕና ተጋደልቲ ሻዕብያ ኢና፣ ገለመለ ኢልናዮ፣ ኖ፣ ኖ፣ ከምኡ ዝበሃል ዘየለ፣ ገለ ኢሉ ንዕኦም ኣረዲኡ፣ ንዓና ከኣ ኣረዲኡ ይብለኪ፣ ንስኹም ስደተኛታት ኢኹም ዘለኹም ኣብዚ ሕጂ ይብለና። እዚኣ እያ ሕጂ እታ ጠንቂ ትመጽእ። ስደተኛታት ማለት እኮ እዩ ንብል ሽዑ። ሽዑ እንታይ ትብል ደርፊ ውጽእ ማለት እዩ? ናብራ ሃገረይ። ናብራ ሃገረይ ሎዘክረ መቐረት ህዝቢ። ናብራ ሃገረይ ሎዘክረዮ መቐረት ህዝቢ። ጥዑም ከይበልክዎ ግዜ ሓሊፉኒ፣ መቐረት ናብርኦም ሎሚ ትዝ ይብለኒ። ጥሒለ ጽሞና ስደት መሪሩኒ፣ እንኩ ይሳቀ ስግር ጎቦ ብስለት ማዕዶ ይናፍቕ ኣለኹ ረኺበ ጋዶ። ናብራ ሃገረይ ሎሚ ዘኪረዮ መቐረት ህዝቢ። እንዳልኩ ኣብኡ ኮይነ ናብቲ ማለት እዩ። ኣብኡ ከለኹ ሽዑ ከዓኒ ኩሎም ከኣቶም ታሽሙ ምስ ጋምባሊኦም በቲ እቲ ሓደ ናብቲ ክጎዩ ከሎ ድስቲ ልዒሉ ክሃድም በቃ ቅጅል፣ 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 ቅጅል ኢሉኒ ኣብቲ ፖርት ሱዳን ማለት እዩ። ኩሉ እቲ ሰብሲ ናብትን ናብትን ክጎይ ጥራይ ተራእየኒ። ኩሉ ገሊኡ ድፋዕ ክኹዕት፣ ገሊኡ ቮሊቦል ክጻወት፣ ገሊኡ ገለ፣ ኩላታ ንገብራሲ ኩላ ተራእያትኒ። ተሓይልና ሽዑ በኽየ ሽዑ ሓቂ ትሓይሽ። ኣነ ከምዚ ታሽሙ ሰብ መይቱ ከማን ኣይበክን እየ ሓቂ ትሓይሽ። ማለትሲ ካብ ኣብ ታሽሙሲ ኣብዚ ኣብ ታሪኽ ዝያዳ የንብዓኒ። በኽየ ሽዑ። ናይ ብሓቂ እየ ዝብለኪ ዘለኹ በኽየ። ተዘኪርኒ በኽየ። ምሸት እዩ ነይሩ ሽዑኡ። ንዓመታት ዝኣክል ምስ ዘፍቅሮም ብጾተይ ዝፈትዋ ሓይሊ። ካብ ልቢ ዝነቐለ ናይ ናፍቖት ሰላምታይ ተቐበሊ ኢለ ከኣኒ ንድፋዕ ካሴት መሊአ ናብ ሞጅ መዓርከይ ሰዲደዮ። ካብ ፖርት ሱዳን ሜዳ ከም ዝኣቱ ገይሩ ማለት እዩ እዚ ደርፊ እዚ። ሕጂ እዚ እቲ ውሩይ ኣብ ታሽሙስ ቀጻሊ ዝድረፍ ዝነበረ፣ ብፍላይ ትጋገይ ጠቕሊልካ ዋላ ስጋብ እዚ ናይ ሳዋ ዝነበረ፣ ስጋብ ሓሙሻይ ዙር ዝነበረ፣ ዝኾነ ተዓላማይ ዘይጸሓፋ ነዚኣ የለን፣ ነዛ ትጋገይ። ብኣይ ኢኻ ተፈሊጥካ ምኽፋል። እዚኣ ሕጂ ትፍለጥ ማለት እዩ። ድሕሪኡ ግን ደርፍታት ሰሪሐ፣ ከም ሕሱም ሰሪሐ፣ ማእለያ ይብሉን ማለትሲ፣ ስጋብ ናጽነት ንኣቱ ማእለያ ይብሉን ደርፍታት ዝሰራሕናዮ። እንታይ እሞ ክብለኪ፣ ምስ ነፍሲ ወከፍ ኩነታት፣ ምስ ነፍሲ ወከፍ ግዜ፣ ገሊኡ ንኔው ድእምት፣ ገሊኡ ሓደ ሓደ ግዜ በቃ ናጽነት ጽባሕ ንጎ ከም ተምጽኣ ጌርካ ተኣሽሙ ሆፕ ተብሎ ነዚ ተጋዳላይ። እሞ ተሪኢኻያ ድሕሪ ቁሩብ ከኣ እቲ ግጥሚ ተኣሽሙ ከኣ ትርጉም ዘይብሉ። ንሽዑ ሽዑ ምኽንያቱ በሎም ገለ ማለት I don't know። መወዳእ እዩ። እዎ፣ ሽዑ ሽዑ ምኽንያቱ ሕጂ ሓደ እዋን ሎሚ ተሰነይ ዓሊ ግድር 13 ጽባሕ ተሰነይ ኣቑርደት ከረን ገለመለ ኢለ ሕጂ ከተማታትና ጥዋዋዕ ከነብለን ኢና ክንሕዘን ኢና 85 ናጽነት ኢለ ኣምጺኤያ። 84 ናጽነት ተሰነይ ምስ ሓዝናያ ማለት እዩ። ሽዑ እቲ ሓላፊና ዝነበረ ደሓን ናቱ ዛንታ ስለ ዘለዎ እሱ ከይንባዕልኩም ግን ደርፊ ኢልካ ዲኻ ኣውጺእካዮ እዚ በጃኻ ኢለካ ገለ ኢሉኒ። እንታይ ደርፊ እዩ እዚ? ናጽነት እያ 1991 እያ ትመጽእ ኢሉኒ። ኣብ 84 ናጽነት 1991 እያ ትመጽእ። ስለዚ እዛ ደርፊ ትርጉም የብላን። ነዊሕ ኣሚትካ። ዋ፣ ንሕና ግን ሽዑ በዓል ባኑና ኣነ ግልምል ኢልና በቃ ክንቀትሎ ደሊና። እንታይ ትዛረብ ኣለኻ ሕጂ? እቲ ደርፍታት ነዊሕ እንዳተሰርሐ ከይዱ ድሕሪኡ ኣብ ስራሕ ናይ ገድሊ ብደርፍታት ምኻድ መዓልታዊ ተጋዳላይ ኣብ ነፍሲ ወከፍ ኲናት ጸኒሕካ ኩን ናይ ውሽጢ ጸኒሕካ ግደፍዮ ኲናት ጸኒሕካ ኩን ናይ ውሽጢ ጸኒሕካ ምልስ ምሰልካ ኣጻውት ተርፍዶም ስጋብ ታሽሙ ትኸውን እቶም ናይ ሓለዋ ዝገደፍካዮም ቁሩብ ሰባት ስጋብ ዝምለሱ ተጻውት ተርፍድ ስጋብቲ ምሳሕን ቁርስን ብሓደ እዩ ኣብቲ ሰዓት 10 ኢኻ ስጋብ ሽዑ ዝኣክል ገለ መጋባይ ኡፍ ስጋብ ዝብል ተጻውት እቲ ሓደ ተኣሽሙ ተኾኖ ገለ መዓት ደርፍታት ሰሪሕና ከም ሕሱም እዚ ክብለኪ ይክእልኒ። ሓደ እዋን ኣብ ተኣሽሙሲ ኣነን ሓውስን ሳሆ ነይሮምና ኣድሞ እዚ ጅምዕ ገለ ኣርባዕተ ሓሙሽተ ሰብ ዘይንኸውንሲ 48 ደርፊ ኣዳሊና ኣብ ውሽጢ ወርሒ። 48 ደርፊ እሞ ከዓ ከመይ ደለ ሎሚ እቲ ዜምኡ ሕራይ እቲ ግጥሚሲ ገሊኡ ነቲ ግዜያዊ ገሊኡ እቲ ግጥሚ ግን እቲ ዜማ ግን ናይ ብሓቂ ሎሚ ብሂግካ ዘይትረኽቦ ኣዳሊና። ሽዑ ሓንቲ ካብዚአን እንታይ እያ? ኣለም መስቀል ነስረዲን ኣነ ስርናይ ኣብ በረኻ ገለ ኢለ ዝጀመርኩዋ ኣለም መስቀል ነስረዲን ሓውሲ እንታይ ኢሉ ቀጺልዋ? ገለን ከባሃብቲ ክኻዕብቱ ንብረት ብጽጋብ ከሲዖም ይሓልፉ ብምቾት። ገለን ብዋርድያ ኣእዛና ትቑርፈድ ኣብ ናይ ጥሜት ዑደት ትሳራጠ ህይወት። ኣለኻ ዶ ህዝበይ ትዕዘብ ፍልልይ ኣብ ታሪኽ ደቂ ሰብ? እንታይ እዩ ትጠንቁ ኣዕሚቕኳ እስኪ ሕሰብ መርምሮ እቲ ሰበብ ኢልኪ። ጥበብ ኣብዚ እዩ ዘሎ። ርዳእኪ ዘሎ? ኣብ ናይ ጥሜት ዑደት ትሳራጠ ህይወት። ናይ ብሓቂ እዩ ማለትሲ ኣነ ከም ስርዓት እዩ ዋላ ሕጂ ከምዚ ኣብ ርእሰይሲ ገለ ድፍኢት እዩ ድሃርመኒ። ክፃወሮ ዘይክእል ድፍኢት እዩ ድሃርመኒ ነዚኢታት ክዝክር ከለኹ ኣብቲ እዋንቲ እዩ። እዚ ዝብለኪ በዓል ናብራ ሃገረይ ኒው ኮንካ ኣብ ኒው ኮንካ ደሪፍካዮ ናብዚ ተኣሽሙ ክትኣቱ ከለኻ እሞ ምስቲ ዘለካ ፍቕሪ ናይቲ ተኣሽሙ ብጣዕሚ እዩ ገላጺ። ኣብታ እዋን እቲኣ ሕጂ ካብተን ኣብቲ መወዳእታ እዋን ዝደረፍናየን እንድየን እዚአን። እዚኣ ደርፊ ደሪፍዋ ነው። ገለን ከበሃብቲ ከኻዕብቱ ንብረት ብጽጋብ ከሲዖም ይሓልፉ ብምቾት። ገለን ብዋርድያ የእዛና ትቑርፈድ ኣብ ናይ ጥሜት ዑደት ትሳራጠ ህይወት። ኣለኻ ዶ ህዝበይ ትዕዘብ ፍልልይ ኣብ ታሪኽ ደቂ ሰብ? እንታይ እዩ ተጠንቁ ኣዕሚቕኳ እስከ ሕሰብ መርምሮ እቲ ሰበብ ኢሉ ደሪፉ፣ ተደሪፋ ማለት እዩ። እዚ ናይቲ ሽዑ እዋን እቲ ዝደረፍናዮ ደርፍታት ምስ በዓል ኣለም መስቀል ነሰረዲን ሓውሲ፣ ምስ በዓል፣ እዚ ዝብለክ ምስ በዓል ባኑና ገለመለ ኮይንና ዝደረፍናዮ። ድሕሪኡ ኣብኡ እቲ ታሽሙ ማለት እዩ፣ እቲ ተሽሙ ኣብቲ እዋን እቲ ብዙሕ ደርፍታት እንድዩ። ብዘይ ዓወት፣ ብዘይ መስዋእቲ ኣይርከብን እዩ ዓወት ገለ እንዳለት ባኑና ደረፈታ ሽዑ ሰብ ኣጸሊላ። ዓባይ ስነ ጥበባዊት እያ ማለት ሲ፣ ባህሊ ብርጌድ ነይራ፣ ደሓር ናባና ዝመጸት ገለ እያ። መዓት ደርፍታት እዩ ተደሪፉ። ከምኡ ኢልና ኣብቲ ጉዕዞ ናይቲ ቃልሲ ብዙሕ ደርፍታት፣ ብዙሕ፣ ማለት ትንግርታዊ ዝኾነ ደርፍታት ተደሪፉ ማለት እዩ ኣብቲ እዋን እቲ። ኣምጺእና ከኣ ስጋብ ናጽነት ኣቃሊስና፣ ሞተር ኮይኑ፣ ሓይሊ ኮይኑ፣ ናይ ብሓቂ ጥበብ ሓይሊ እዩ። ናይ ብሓቂ ኣብ ገለ እዋንሲ ሕርቕ ኢልካ ጸኒሕካ ጓይላ ጌርካ ክትጻወት ከለኻሲ ንፍስ እዩ ዝብለልካ። ይነፍሰልካ እዩ ከም ስርዓት። ሕጂ ጓይላ ሽዑ ኣብ ከምኡ፣ ኣብዛ ዝብለኩም ዘለኹም ናይ መወዳእታ ሕጂ እቲ ናይ ባሕሪ ነጋሽ ኣነ ንፖርት ሱዳን ቅድሚ ተሃሪመ ምኻደይሲ፣ እቲ ድሮ ናይቲ ባሕሪ ነጋሽ ማለት እዩ። 2 ሰዓት ሙሉእ ሓንቲ ጓይላ ኣውፂእና። ባህሊ ርኢና ምስ ወዳእና፣ ነታ ናይ መወዳእታ ደርፊ 2 ሰዓት ጓይላ ኣውፂእና። ሓንቲ ጓይላስ 2 ሰዓት ሙሉእ። ኩሉ ሰብ እንዳወድቕ እዩ። ሰቲኻ ሽዑ ሽዓኻ ትረኽባ ድሕሪ ክንደይ፣ ኩላ ብጀካ እቶም ባህሊ ኩላ ወዲቓ። 2 ሰዓት ኣጻዊትና ሓንቲ ጓይላ፣ ኣነን ሓውስን። ክልቴና ክራር፣ ክልቴና ኢና ንወቅዕ ብሓንሳብ። እቲ ስርጉድ ዝበለ ስልኪ እዩ፣ እቲ ቀጢን ዝበለ ስልኪ እዩ። ዝበዝሕ እቲ ናይ ጓይላ ኣነ እየ ዝመልኮ። በዚ ናይ ሕጅስ ሊድን ቤዝን። ሊድን ቤዝን ማለት እዩ። ኣጻውት ኣቢልና፣ ሽዑ ንጽባሒቱ ዳርጋ ዝበዝሕ እታ ስኽር ዝነበረትን ክንደይ ናይ ፍቕሪ ታሽሙኣ ክትገልጽ ዝወዓለትን ብጻያዊ ፍቕሪ ክትገልጽ ዝወዓለትን ገለን ዳርጋ ዝበዝሕ ተሰዊኣ ማለት እዩ። ሕጂ ኣብታ እዋን እቲኣ ብዙሕ ደርፍታት ደሪፍና ኣብቲ ገድሊ ማለት እዩ። ኣብ መዓት በቃ ኣብ ዝኸድካዮ መዓት ደርፍታት ኢና ንደርፍ ነይርና። በዓል ሚካኤል መለስ ዝደረፎ ደርፍታት ሕጂ እሱ እዩ በዓል እዚ ታሽሙ። ኣቤት ጽንዓት፣ እውይ ቆራጽነት፣ ኩሎም መጻውተይ፣ ንኣሽቱ ኣሕዋተይ ገዲፈዮም ከይደ፣ ታሪኻውያን ብጾተይ። ገለ ንሰማይ፣ ገለ 20 10፣ ኣካለ ጎደሎ፣ ሃለዋት ጥፉኣት፣ ዘከርክዎ ዘሕለፍክዎ ናብራ፣ ሓልሓል ሒዛ ኮላ ግርማ ኣስመራ፣ ንዓኹም ዘኪረ እናነባዕኩ፣ ገዲፈኩም ኣነ እናጨከንኩ ድብል እዚ ሕጂ ኣብኡ ተኣሃዱና ደርፊ፣ እዚ ኩሉ ደርፍታት እዚ ብግዳም ግዳም ትሰምዕዎ፣ ካብቲ ድፋዕ ከከይዱ ተኣሽሙ ዝኸደ እዩ። እዚ ሕጂ በዓል እዚ፣ ዋላ በዓል እዚ፣ ሓነጋይኩም መሸዳናይ፣ ርመሽ፣ ኩሉ እዚ ተደርፈ ናይቲ ሓይልታት እዩ። ደሓር ተመሊኡ ስቱድዮ እዩ ናብ ኖ፣ ኖ፣ እቶም ናብቲ እንዳ ብርጌድ ውሰድ፣ እንዳ በጠሎኒ ውሰድ፣ ካብ እንዳ በጠሎኒ እንዳ ብርጌድ ይኸይድ። እዚ ደርፍታት እዚ ተኣሽሙ እዩ ነይሩ፣ መዓት ደርፍታት እዚ ከንቱ ፈተነ፣ ከንቱ ፈተነ፣ ኣብ ህዋ ምሕንባስ፣ ንተጸንዐ ዕርዲ፣ ንኽንዲ ምድምሳስ፣ ፈሺሉ ተረፈ፣ ካብ ክንዲ ምንባስ። ፍንጨራ ዕንደራ ኣብ ጎላጉል፣ ብጋድም ብስሉስ ብትኩል፣ ቁጽሪ ኣልቦ ሰራዊት ዘኸትል፣ ይኣቱ መዋጥር፣ ስጋቡ ዘይጸውር ዝህላላ፣ ስርዓት ሰብ ጽሩራ፣ ኣብ መሬት ውሒጣ ተስድርግም ኢላ፣ ናብ ረግረግ ታኼላ። ዳርጋ ፍርቂ ሓይሊ እዩ ነይሩ እሞ። እዚ ወደ ወንጭፈካ ነይሩ። ጌና በዓል ጓል ኣረጋይ ንባህሊ ብርጌድ ከይተመልሳ ተኣሽሙ፣ ከይተረፈ ተኣሽሙ፣ እንተኣሽሙ። ናይ ተኣሽሙ ነይሩ። ሕጂ እዚ ጉዕዞ ናይ በዓል ባርካ ገለ ጉዕዞ ይጅምር፣ ጎቦ ኣድሪካላ፣ ገባር ሕተት ሪኢኹም ዶ እንዳ ዓብደላ ድብል ነይሩ። ያም ኤፊ ኣበደን ካክን ብዳወን ክላ ግደፈን ኺዳነን ዓደን። ሕጂ ረእዮ፣ ከምኡ እንኮላይ እቲ ትህልው እቶም ኩሕዳሮብ ዝብሉኻ ዝነበሩ። ያም ኤፊ ገለመ፣ ብዳዋ ትግተ ገለመለ ትግረ ተኣምር ገለመለ ምሽ ትብሎም? ካክን ይብሉኻ። ያም ኤፊ ኣበደን ካክን ብዳወን ክላ ግደፈን። ያም ኤፊ ማለት ማይ ደለኩም ትብሎም እሞኒ ኣበደን ካክን እብሉኻ። እንታይ ማለት እዩ? ኣበደን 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 እዩ እንድዒ ገለ ማለት እዩ። ካክን ከዓ የብልናን ከም ኣይንፈልጥን ገለ ማለት እዩ። ተረዲ ኣበደን ካክን እብሉኻ። ስለዚ ክላ ግደፈን ኺዳን ንዓድን ኢልና ከዓ ንኸይድ ነርና ኣብቲ ጉዕዞ ናይቲ ጉዕዞ ማለት እዩ። ሕጂ ናይ ነብሲ ወከፍ ምንቅስቃስና ሲ እቲ ስነ ጥበብ እንዳገለጾ እዩ ዝኸይድ ነይሩ። ሕጂ ናብዚ ናይ ዳሕረዋይ ቅድሚ ምእታወይ ከምፃእኩም ኣብዚ ናይ ሓልሓል ተበገስናሉ ክፍለ ሰራዊት 96 ብዓንዶ ርእሱ ዝነውሐ ዳዓረዶትሉ እምበሪ ኣብኡ ዳርጋ እታ ህዝባዊ ግንባር ትበሃል ብራጊድ ናይ ህዝባዊ ግንባር ተዳኸማሉ ግንባር ሓልሓል እዩ። እቲ ሰላሕታ ዝበሃል እዩ ንህዝባዊ ግንባር ኣዳኺምዎ በፅዋሩ ሰቡ ልዕሊ ዝኾነ ሻድሻ ወራር ሻድሻ ወራር ዝብሉ እምበር ኣነ ሰላሕታ እዩ ሰብና ኣብ ኩሉ ኩለን ብርጌዳት ኣብ ሰላሕታ እዩ ሰብ ፀንቂቑ ማለት እዩ። ሕጂ ብድሕሪኡ ግን ነዊሕ እዋን ዳዓረድናሉ ንሕና ኢና። እታ 96 ክፍለ ሰራዊት 96 ክልተ ብርጌዳት ተኽሊጥ ምስ ገበርና 96 ኢና ነዊሕ ዓሪድናሉ። ሕጂ ዝኽሪ ናይቲ ግንባር ተባሂልና ናብኡ ክንከይድ ክፍለ ሰራዊትና መደብ ንገብር ማለት እዩ። እቲ ኣብዚ ዘሎ ሰብ ምርኣይ ኣብይኒ ሽዑ። ብጥበባዊ መገዲ ዘይኮንኩ ዝነግረኩም ዘለኹ፣ ብናይ ብሓቂ ኣብ ኣእምሮይ ሽዑኡ እንታይ ኮይኑ መሲልካ፣ እቶም ምሳይ ዝኸዱ ዘለዉ ሰባት ምርኣይ ስኢነ እዮም። ዋላ ሓደ ይረኣዩ ድዩ? ኩሎም ሲ በቲ ናይ ቀደም ሰሪዖዮም ዋላ እቶም ኣብ ምሳይ ዘለዉ እቶም ተሰውኡ ውፅኦም። እቶም ተቆርፁ እግሪ ገይረሎም። ብምሉኡ ርእሰይ ዋላ በዓል ቆርጫጭ ገለመለ ኩሎም እዞም ባህሊ ገለ ምሳና ከዱ ነይሮም። በዓል ተስፋላሰ ዓይኖመ ትብል፣ ኩላ እያ ትኸይድ ነይራ። በዓል ሰላሊዓ ትብል ገለ ኩላ እያ ትኸይድ ነይራ። ንምሉእ ስበት ናይ ቀደም ኣእምሮይስ ከምኡ ኮይኑ ወሪ ክስታይ ኮይኑ ማለት እዩ። ከምዚ ሃለዋትካስ ናብ ካልእ ምቕያር፣ ኮለኻስ ኣብ ካልእ ምቕያር። ፍሉይ ካብ ኮማ ምዃን ዝተፈልየ እዩ እዚ። ተፈልየ እዩ። ናይ ብሓቂ ከምኡ ትኸውን ኢኻ። ሕጂ ኣብ ሽታ ምናልባት ናይ ቀደም እዋን ትፈልጥዎ ቦታ ዝሽተኩም ዝነበረ፣ ኣብ ገለ እዋን ዘየሎ ከሎ እቲ ቦታን ገለን ከምኡ ዓይነት ሽታ ነቲ ቦታ ዘኪርኩም ሽታ ሽተኩም እዩ፣ ሓቀይ? ሰባት ግን ትሰርዓሉ ግን ብዙሕ ብዝኽሪ ጥራይ ከለካ እምበር፣ ኣብዚ ግን ሰሪዐ እዮም ብስርዓት። ሕጂ ደርፊ እምበዓር ኣብኡ ንኸይድ ስለ ዘለናስ ገለ በዓል ቦካሳ ገለ መለ እዮም እዞም ምሳና ተኣሽሙ፣ ኮሎኔል ቦካሳ ገለ መለ ዘለዉ። ደርፊ ደኣ ግበር እምበር ናብኡ ዝኸውን ደኣ ገለ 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 ብሉኒ። ከሎ ገና ከዓ ሓሲበ ኣለኹ። ኩሎም ተራእዮምኒ። ናይ ብሓቂ እቲ ተግባርን እቲ ኩነትን ሕጂ ደርፊ ውፅኤ ማለት እዩ። ሕጂ ቅድሚኡ ድሕሪ ናፅነት ዝሰራሕክዎ ገዲፈ ናብዚ መፅአ ዘዕለኩም ዘለኹ። ይሰርሖ ሕጂ እቲ ደርፊ ማለት እዩ። እንታይ ኢለ ሰሪሐያ? መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐካ ቀትሪ ለይቲ፣ ልበይ ስቁን ዘይ ብናፍቕቲ። ተራእየኒ እቲ ናይ ልቢ ትማሊ፣ ኣብቲ ኲናት ክትልግስ ፍቕሪ። መምህር ጽንዓት ድርሳንካ ሓቦ፣ ዘኪረዮ እቲ ናይ ዓንተቦ። መምህር ጽንዓት እንታይ ምህር? ጽንዓት ምህር። እንታይ ከደርስ? ሓቦ ደርስ። መምህር ጽንዓት ድርሳንካ ሓቦ እየ ዝብሎ ዘለኹ። መሰታይ ናይ ቃልሲ መዘናይ፣ መሰታይ እቲ ኩሉ ዝነበረ ሰብ። መሰታይ በቃ። ዋላ ሓንቲ ሕጂ እኮ ዋላ ካልእ ተዕለልክኒ ብዛዕባኡ እየ ዘዕልል እምበር ነዚ ናይዚ ሕጂ ዘሎ ከዕልሎ ኣይክእልን እየ። ስለዚ መሰታይ ናይ ቃልሲ መዘናይ መዋፍርቲ። መዓስ ረሲዐካ ቀትሪ ለይቲ፣ ልበይ ይቑንዞ ብናፍቕቲ። ተራእየኒ እቲ ናይ ትማሊ። ኣብቲ ኲናት ክትልግስ ፍቕሪ። ኣብ ኲናት ጥይት ትልግስ እምበር ፍቕሪ ትልግስን ኢኻ። ተጋዳላይ ግን ኣብ ኲናት እዩ ፍቕሪ ዝልግስ። ምኽንያቱ ነዛ ህይወቱ ከፊሉ ንዓኻ ከድሕነካ ፍቕሪ ልግስ። ነታ ደይ ሪኣ፣ ነታ ደይ ነብረላ፣ ነታ ደይ ስጉመላ፣ ነታ ደይ ሰትየላ፣ ነታ ደይ ሰትየላ ብራሾሲ ኣውፂኡ ይህበካ። እሱ ክመውት፣ እሱ ክስዋእ። ትልኽ እንዳለ ዓይኑ ገምጢሉ ከሎ ብሪሃይድሬት። ሕጂ ነዚ እየ ክገልጽ ደልየ። ሽዑ እንታይ ኢለ ቀጺለያ? ሓደ እዋንሲ ምስ መቐጸልታ ናይዚኣ ማለት እንታይ ተራእየኒ? ኣጋጣሚ መድፋዕጅታት፣ በቲ ከኣኒ ሓካይም፣ በቲ ከኣ ኦፕሬተራሲ ኮርሳት ነይሩ። ሕጂ ናይቲ ግንባር ኣሎ ዝበሃል እቲ ጭውጭው ድብል ማለት እዩ፣ ፊፅፊፅ ዝብል መንእሰይ ኩሉ ወሪዱ ነይሩ። ካብቲ ግንባር ወሪዱስ ኣብቲ ደጀን ይመሃር ነይሩ ማለት እዩ። ትሕት ኢሉ ካብቲ ድፋዕ ሰብ ገለ ቁሩብ ኣብቲ ናይ ክፍልታት ቦታ። ሕጂ ባህሊ መፁ ከርእዩ። ሕጂ ካብቶም ሓለፍትና፣ ዋ፣ እዛ ኩላ በብኣሃዱኣ ተትኸውን ፋሕ ዝበለት ስለ ዝኾነት ዋላ ሓንቲ ጸገም የብላን። እዛ ወሪዳ ዘላ መንእሰይ ግን ተጠርኒፋ እያ ዘላ። ጥርናፌና ከዓ ካብ ኔው ኔው ከዓ ማራ ርክብ ምትእስሳር ከዓ እዩ ዘለና። ሕጂ እዚኦም ነዛ ባህሊ ንብረታን ገለመሊኣን ፋሕፋሕ ከብልዎም ክስዕስዑን ክርብሹን፣ ስለዚ ሓፁር ንግበረሉ ተባሂሉ ልክዕ ጨዓ፣ ልክዕ ቁመት ናይዚ ቁመት ናይዚ ልዕሊ 3 ሜትሮ ዝወፅእ ጨዓ ዝዓላ ሰሰሊዖም ሰሰሊዖም ብምሉእ ከምዚ ገይሮም ተር ኣቢሎም ሓፁር ተገይሩ። ነቲ ስቴጅ እቶም ባህሊ ኣለዉ፣ ቅድሚ ስቴጅ ከምዚ ኢሉ ግን ሓፁር ተገይሩሉ። ኤሌክትሪክ ከይንስሕብ፣ እዚ ጀካት ገለመለ ከይንስሕብ ገለ ተኣሽሙ ከይገብር ተባሂሉ እዩ። ምክንያቱ ፉፍ ትብል እያ ባዕሉ ወዲ መለስ፣ ልክዕ ኣንበሳ ዝኸይድ ዘሎ እዩ ዝመስል ወዲ መለስ፣ ባዕሉ ወዲ መለስ ገለመለ። ከም ኣብነት እየ ዝነግረኩ፣ በዓል ሓለፎም ኣይትብል፣ በዓል ኩላታ ሰብሲ በቃ ምሻለኪ ጭልጭል ትብል መንእሰይ እያ። ሓፁር ተገይሩ ሕጂ ቅድሚ ኣታ ከመይ ከመይ ኣሎ እስከ ንዓናይ ንብሎ ምስ ወዲ ወዲ ኣነን ሚካኤል መለስን ርኣያ እስከ እቲ ቦታ ገለ በየን በየን ቦታ ከም ንሕዝ ኩላህና እዛ መድፋዕጂታት በሓር ገለ ኢልና ንኸይድ። ርኢ ተበልካስ ሓፁር ተገይሩሉ። ዋይ! ባህሊ ክጅመር ከሎ ሕጂ ተረዳዲእና ኢና። ኣነ ፊስ ከብል ከለኹ እብል ወዲ መለስ፣ ንስኻ ኸዓ ተበግስ ትብል። ነዘን እሾኽ ናብ ሓሙኽሽቲ ክንቅየረን ኢና። ድሕዘና ተልዩ ክንርኢ ተባሂሉ፣ ድኡ ካብ ባህሊ ካብ ድፋዕ ዝርእዩ ተዋፂኦም ተዋፂኦም መፁ ማለት እዩ። እቲ ሓንቲ ኣሃዱ ክትሕዞ ከላ ሓንቲ ሓይሊ ከዓ ትወፅእ፣ ገለ ከምኡ ዓይነት ማለት እዩ። ንሕና ኣብኡ ብምሉኣትና ወሪድና ጭምብስ ኣቢሉ ሕጂ ጥዕምቲ ደርፊ ትመፅእ ማለት እዩ ጓይላ። ምስ መፀት ይፅብሉ ዝመለስ። ኣነ ከዓ ትበግስ ኩላና ሕምሽቕ፣ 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 ከምዛ ዘይነበረ ወነቲ ጨዓ ከም ዘይነበረ በቃ ልውስ፣ ልውስ፣ ልውስ ኢሉ ሓደ እቲ እግርና እንታይ ደንቢ እዩ። ልውስ፣ ልውስ፣ ልውስ እቲ መሬትሲ ደየሎ ኮይኑ በቃ። ሽዑ ሓንሳብ ሓንሳብ ኢሉ እቲ ባንዲ ጠጠው ኣቢሎም ማለት እታ ጓይላ ምስ ተወድአት ኣውፂኦሞ ሓንሳብ ኢሉ። ንሕናሲ እስከ ኣለዉ ዶ ደቂሶም ዘይደቀሱን ኢልና ኢና እምበሪ፣ እዚ ሓፁር እዚ ኣይኮነን፣ ናይ ፈንጂ ሓፁር ከማን ኣይክልክለኩምን፣ ናይ ምድፋዕ ከማን ኣይክልክለኩምን። ስለዚ ጥራይ ነዚ ቁሑ ተጠንቀቁሉ እምበር ክሉ ተፃወት ኢሎም። ንሕና ኩላ ምሽ ክንሓድራ ዝሓሰብና በጥ ኣቢሎምና ማለት እዩ። ከምዚ ኢልና ሕጂ እንታይ ተራእየኒ ሽዑ፣ እቲ ሰብ ጋምባለን ገለመለታትን ዝብልዎ ዝነበሩ፣ እዚ ከምዚ ናይ ሓይሊ ናይ ቦጦሎኒ ባህሊ ኮይኑ፣ ከምዚ ዝበለኪ 2 ሰዓት ዝፃወተሉ ዝስዕስዕዎ ዝነበሩ ኩሎም ተራእዮምኒ። ናበይ ንሓልሓል ክንከይድ ከለና ሽዑ እንታይ ኢለ ደሪፈ? ኣብኣ ማለት እዩ፣ ኣብታ ውሽጢ እታ ደርፊ፣ እታ ግጥሚ። ዳስና ስኳኑ ክልተ ተኺሉ፣ ከም ቀደምካ ንዓባ ዓንድረሉ። ቁምጣ ስረን ዕጥቅኻን ምስ ጋምባለ፣ መባዕረጎ ትውራይ ወለል መለይ። ናፊቐካ እንዳኣለይ ከም መሰታ፣ ብሂገ ኸነዕልል ሕሉፍ ዛንታ። ክንበጽሕዎ ብሓንሳብ ጽኑዕ ዕርዲ፣ ጸሚዎ ኣሎ ሰሓቕና መጻውቲ። ንመስዋእቲ ቅድድም ከመይ ነይሩ፣ ጥምየት ቅያራ ዕርቃን ክንጸውየሉስ ሓንሳብ ንዓንዱ። እዚኣ ኢለ ደሪፈሉ። ናይ ብሓቂ ተራእየኒ። ሕጂ ከምኡ ጥራይ ዘይኮነ፣ ዋላ ሓደ መዓልቲ ዳርጋ ዝበዝሕ ተጋዳላይ ወረቐት ሒዙ ገለመለ ኣይድይብን እዩ ንድፋዕ፣ ካብ ታሽሙ ማለት እዩ። ካብቲ ሕክምና ተበጂሉ ከሎ ገለ መሰቑሳሉ። ሕጂ ኣሚንካሉ እታ ሓያል መትከል ገድሊ፣ ዘዘሊልካ ትኣቱ ኲናት ጓህሪ። ዝተበጅለ ስጋኻ ከይሓወየ፣ ዘይተሰብረ ዓጽምኻ ከይጸፈየ። ሕጂ ድሕሪኡ ኮታ ናብቲ ዝነበርናዮ ክንምለስሲ ናብ ሕጂ እዚ ዳሕረዋይ ዝሰራሕክዎ ኢና ንዛረብ ዘለና ማለት እዩ። እዚ ኣብዚ 2014 እዩ። እዚ ደርፊ እዚ 2014 እዩ። ቅድሚኡ ግን ካሴት ናተይ ኣውፅኤ። በታ ትጋየ ገየ ኣርእስታ ግን ብዙሕ ደርፍታት ዘለዋ ኣልቡም ሙሉእ፣ 99። 99። 99 ስጋብ 2000 ዝነበረሉ ኢና ሸይጥናዮ ማለት እዩ። እቲ መወዳእታ ናይ 99። እቲ ሕጂ እታ ካሴት ብምልእታ እያ። ብደይ ንሱ ግን ደርፍታት ንበዓል ናጽነት ይኹን ደረፍቲ ዝተፈላለዩ ገለ ንኣብነት ሕጂ ናይ በዓል ወዲ ሻውሽ ሕጂ ቀጻሊ ብመርዓታት ዝድረፍ። ኣኸዛሲ ይውራሕሲ፣ ዶፋይ ሓፊስዮ ሰብ ጋዕሲ። ኣይሓግን ከውግሕ ከመሲ፣ ቆብዕ ክመልስ ከም ፈላሲ። ቀሪብለይ በረይ ዓቢ ማሲ፣ ምስ ማሕዞታ መግቢ ክትርሲ። ለምዘበኒ፣ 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 ምሳኺ ክረክብ ክስእኒ። ስሚ ጅቦ ዘንጊ ጽቡቕ ዘበኒ፣ ንዓኹሞ ምዃን ዶ ከይስእኒ። ኣብ ሩባ ዝበ ምስ ረኣዩና፣ ከሸክመኪ ማይ ገረወኛ፣ ሰሚዕክዮ ዶ ትድበሉና፣ ዓርኪ መሓዛ ደቂ ዓድና፣ ኣምሲሉ ተናኺፍዋ እንዳበሉ ልቢ ልቦም ክሓሚና። ተደይሪኤኪ ጠለስ ምሰለ እግረይ ሰጉም እናባኽናለ፣ ተደይሪኤኪ ኣብታ ምብራቓ ትኽስክስ እብል ልበይ ናፊቓ፣ ዓይነይ ሰለምለም እንዳለ ውነይ ኣብዩ ለይቲ ብኮፈይ ሓዲረ። ብረየ ወለላ፣ ብረየ ወለላ፣ ንዓናይ ገዛና ኣበሻ ይተድህየና። ሸገ፣ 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 ላምባ ሓላይ ንዓመት ናብታ ኣፍ ደገ። እዚ ንበዓል ወዲ ሻውሽ ዝሃብክዎ ማለት እዩ። ጓይላ፣ ጓይላ ስሙር ጽቡቕ እየ ዝጻወት ጓይላ ታሽሙ። በዓል እዚ ኣሎ፣ በዓል እዚ ከዓኒ። እዚ ኸዚ። ሰናይ ዘበን እዩ ወጊሑ ምድሪ፣ ጓልያ ሰመረ ልቢ ገበሪ። ኣሆ፣ ላለይ፣ ተወደይ ትፈልጥዮ ትሕመይ። ላሎ፣ ላሎ፣ ማይ ጨሎት ምበልኩ ሓጎማይ። ኣበየን መጻኹ ናብ ገዛኺ፣ ኣጓብዝ በዚሖም ጠመትኺ። ብዘይ ሓጹር ሕጹር ከትርኺ፣ ከም ኣርሓ ላም እንዳጓሰይኺ። ለካ ክሰምረልና እቲ ናይ ልቢ፣ ኣብ ቀሳጋ ተራኺብና ወዚ። ተባሂልና ኢደይ ኢድካ ሃቢ፣ ተማሒለ ሕማመይ ከይዓቢ። ሰርጉ ሰማይ ጅምር ሃሚ፣ ጓልያ ሰመረ ልቢ ሰናይ ዘበን ወጊሑ ምድሪ፣ ጓልያ ሰመረ ልቢ።